ክብሮም። ኣቤት። ንዓናይ ብላዕሊ ሓንሳብ ክነዕልል። ምሳኻ እንድየ ዝዛረብ ዘለኹ። እንታይ ምሳይ ክትመጽእ ኣይደልን ኢኻ ማለት ድዩ? ዋኽ። ዲያቆነይ፣ ሰላም ድዩ? መጺና። ከመይ ጸኒሕካ? ጽቡቕ። ከመይ ነይሩ ጉዕዞ? ጉዕዞ ደሓን እዩ። ሽወያ ድኻም ነይሩ። እንታይ ደኣ ዲያቆን ሓወይ? ደሓን ዲኻ ሰሓሒትካኒ? ኖ፣ ኖ፣ ደሓን እየ። ኦኬ፣ ሳባ ኸ ደኣ? ሳባ ኣብ ላዕሊ ኣላ። ኦኬ፣ ላዕሊ ኣላ ምሽ? ኣዎ። ረኺበያ ክመጽእ እየ። ኦኬ። ሳቢታ፣ ከመይ ጸኒሕኪ? ኣምጺኤልኪ ኣለኹ በሊ፣ ኣብ ክሽነ ገይረ ኣለኹ። እምቦ፣ ኣምጺኻ? ኣየድልየናን እዩ። እንታይ ኮይኑ ዘየድልየና? መንገዲ 3 ሰዓት ከይደ ኣምጺኤልክስ ኣየድልየናን እዩ? ኣየድልየናን እዩ። ሰሚዕካ ኣለኻ? እዚ ኣምጺኻ ዘለኻ ወዲ ኸኣ ሕጂ ሕጂ ተውጻለይ ካብዚ ገዛይ። ኣው፣ እንታይ ተረኺቡ? ደፊርኒ እታ? እዝስ እንታይ እዩ? ዲያቆን ድዩ ዋላ እንታይ እዩ? ደፊርኒ? እንታይ ደፊርኒ ትብለኺ? ዲያቆንስ ኣብ ገዛይ መጺኡ ደፊርኪ? ኣብ ገዛይ ክድፈር ሕጅስ ከኣ? ሕጂ ተውጸለይ፣ ሕጂ ተውጸለይ። እስኻ ሰብኣይ ኢኻ? ከርእየኪ እየ በሊ። ሰብኣይ ምዃነይ፣ መን ምዃነይ ከርእዮ እየ። ስማዕ፣ ደልየካ ኣለኹ እሞ ንብረትካ ጠርኒፍካለይ ንዓ። እዋእ፣ እንታይ ደኣ፣ ደሓን ዲኻ? እንታይ ተረኺቡ? ደልየካ ኣለኹ፣ ንብረትካ ሒዝካለይ ጥራይ ንዓ ምጻእ። እንታይ እዩ ተረኺቡ? ኣታ ኣነስ ዘይረኽቦ እዚ። ጥዕና ኣለካ ድዩ? እዋ፣ እንታይ ኢኻ ኮንካ? ደሓን ዲኻ? ንምንታይ ከምዚ ጌርካ? እንታይ ጌረ ድየ ኣነ? ያኺ ስምዓኒ፣ ኣነ ሽግርካ ስለ ዝተረዳእኩ እየ ናብ ገዛ ኣምጺኤካ። ኣብዚ ግን ምስ ሰበይተይ ክትመራሳሕ ኣይደልን እየ ኣስሊ። ኣታ ቶማስ ሓወይ፣ በጃኻ እመነኒ። እዚ ኩሉ ተኸሲሰዮ ዘለኹ ብሓሶት እዩ። ንዓይ ወላ ሓንቲ ዝፈልጦ ነገር የብለይን። ሓድሽ እዩ ንዓይ እዚ ትብሎ ዘለኻ። ኣነ በቃ ወላ ሓንቲ ዝወዓልኩዎ ነገር የብለይን። ከመይ ገይረ እየ እሞ ንዓኻ ክኣምነካ? ኣነ ንበዓልቲ ቤተይ ጽቡቕ ገይረ እየ ዝኣምና። ናብዚ ዘምጸኹኻ ሕሉፍ ህይወትና ስለ ዝፈልጥ እየ ናብዚ ኣምጺኤካ። ተረዲኻኒ? እሞ ኣነ ኸኣ ካባኻ ዘይጽበዮ ነገር ኢኻ ጌርካ። እሞ ኸኣ ካባኻ ካብ ዲያቆን። ያኺ ንዓኻ፣ ያኺ በጃኻ ኣነ ከም ድሕሪ ሕጂ ክርእየካ ከማን ኣይደልን እየ። Thank you. መጀመርያ ግዜ ገዛ ሎማዓንቲ ግን ኣሎ ገዛ። ያ። እቲ ናይ ኣቑሑት ቡን ከኣ ኩሉ ቀራሪብካዮ። መዓስ ኣርኪብካሉ ወደይ? ትወይኒ፣ ክንደይ ዓመት እየ እምበር ተጸብየኪ። እዛ ሞያና ኣይኮይን ኖርማል እንዲ። ግን ደስ እናበል እዛ ቡን ክታይ ደኣ ከይጠዓምናያ። ኣራይ። ኣጆኻ። ትፈልጥ ኣብዚ ዓዲ ምንባርስ። ሄሎ። መርሓባ። ጽቡቕ ኣምላኽ ይመስገን። ከመይ ኣለኻ? ከመይ ቀኒኻ? ጽቡቕ ኣለኹ። ጽቡቕ ኣለኹ፣ መስገን ኣምላኽ። ብጣዕሚ ጽቡቕ። ዓዲ ክጥዕም መዓት እዩ ትፈልጥ። እንታይ ኣለዎ? ሲልካ ኢኻ በቃ፣ ኮፍ ኢልካ ኢኻ ትበልዕ። ኦ፣ ናይ ግድን። ወላድካ ጽቡቕ ኣሎ። ብጣዕሚ ጽቡቕ በቃ። እወ፣ ቴዳ፣ ኣምላኽ ይመስገን። ሎሚ ተረጋጊኤ። እወ፣ ንመን ኢሉ ኣምላኽ። ሓደ መዓልቲ ንራኸብ ንኸውን። ያ፣ እንታይ ደኣ ንሱ እዩ። በቃ እሞ ደሓን፣ ኣይትጥፍኣኒ ኢኻ። ሕጂ ኣጋጣሚ ቡን ገለ ንሰቲ ኣለና። በቃ፣ ሓራይ። ቻው። እንታይ ክብል ደዊሉ ጸኒሑ ዳ? በቃ ስቕ ኢሉ ብዛዕባ ቆልዓ ገለ ክሓትት ኢሉ። በጃኺ፣ ናይ ክልቴኹም ነገር ወዲኤ ሕጂ። ሕጂ ምሳይ ኢኺ ዘለኺ። ካብ ሎሚ ኸኣ ዝኾነ ነገር ክድውለልኪ ይደሊ። ኖ፣ በቃ ደሃይ ቆልዓ ክሓትት ኢሉ እኳ ደዊሉ። ኣነ እኳ ዋላ ሓንቲ ሕጂ ምስኡ ርክብ የብለይን። በቃ፣ ብዘየገድስ፣ ንዓኺ ይኹን ንቆልዓኺ ይኹን ኣነ ክኽእለኩም ኢለ ኣምጺኤኪ። ካብዛ ሎሚ ንደሓር ከኣ ቴሌፎን ዝበሃል ክድውል ኣይደልዮን እየ። ኣብ ህይወትና ክኣቱ ኣይደልዮን እዚ ወዲ እዚ። በጃኺ፣ በጃኺ። ወዲኤ ኣለኹ ኣነ ካብ ሕጂ እዚ። ሄሎ ትርሓስ ሓፍተይ፣ ሰላም ድዩ? ሄሎ ዲያቆነይ፣ እግዚኣብሔር ይመስገን፣ ከመይ ኣለኻ? ጽቡቕ፣ ጽቡቕ፣ ኣምላኽ ይመስገን። ኣቲ ትርሓስ ሓፍተይ፣ ኣብዚኣ እንድየ ንእሽተይ ተሸጊረ፣ ገለ ግበርኒ እባ፣ ሕማቕ ኣለኹ፣ ኣብ ደገ እንድየ ዘለኹ፣ መሕደሪ የብለይን። ገዛ ክመጽእ እንድሕር ገዛ ኣለኺ፣ ሕማቕ ኣለኹ፣ በጃኺ፣ ካብዚኣ ዘለኹ ኣትኸፍየለኒ። እሂ፣ እንታይ ረኺቡካ? እወ፣ ደሓን፣ ምስ መጻእኩ ቀስ ኢልና ንዕልል። ደሓን እየ፣ ደሓን ደኣ፣ ግን በቃ ተሸጊረ ኣለኹ። ዋይ ሓወይ፣ እሺ ምጻእ። ኣለኹ ዲያቆነይ፣ ምጻእ። እሺ። ዋይ፣ እዚ ዲያቆነይ ከኣ ገዛ ፋሕ ኢሉ ከሎ ይመጽእ ኣሎ። ኩሉ ግዜ ፋሕ ኢሉ ክጸንሖ እዚ ገዛ እዚ። እምበር ዶ ጓል እያ እዚኣስ ትብለኒ ኣሎ ምስ ወደይ። ኣይ፣ ከይመጽእ ጥራይ ወላ ደስ ክብል። ሃ፣ ሰጒግካዮ ምሽ? ያ ሰጒገዮ፣ ሰብኣይ ምዃነይ ከርእየኪ እየ ምሽ ኢለኪ ነይረ። በቃ፣ ሎሚ ኣሚነልካ፣ ሰብኣየይ ምዃንካ ኣሚነልካ። ካብ ሕጂ ንንየው ከኣ ከኽብረካ እየ። ኣሻቒልካኒ እኮ ምሸት ንርእሲ ተኸፈለ እዚ። ገዛ ከኣ ፋሕ ኢሉ ጸኒሑካ፣ ይቕሬታ፣ ኸላስ እቲ ቦርሳ። ና፣ ና፣ ጸገም የለን ይኹን። እሺ። ደሓን በዚኣ ተባ። እሺ፣ ሕራይ ዲያቆን። ሰላም ዲኻ? እስከ በል። ጽቡቕ። ስቕ ኢለ እንድየ በቃ ንእሽተይ ጸገም ኣጋጢማትኒ። ይሄ እንታይ ጸገሙ? ደሓን ኣይኮናን ዲና? ደሓን ኢና፣ ደሓን። ቁሩብ ካብ ኣብቲ ዝነበርኩዎ ቦታ ሰጒጎምንስ ናብ ሓደ ዓርከይ ከይደ ነይረ። ዋይ፣ ናበይ እንታይ ምስ ገበሩ? መን ሰጒጉካ? እቲ ናይ ወረቐት ገለ ዘይምቕባል ገለ ኣብዚ ቀረባ ግዜ እንከላይ ጠቕሊለ ከም ዝወጻሎም ካብቲ ካምቢ ገይሮም ሰጒጎምኒ። ዋይ ሓወይ፣ እንታይ እሞ ሽግር ኣለዎ? ኣብዚ ብሓደ ሓቢርና ኮፍ ዘይንብል እንታይ ጸገም ኣሎ? ኣሕዋት እንዲና። እወ፣ ከምኡ ኢለ እንድየ ከኣ ኣነ ደዊለልኪ። እወ፣ ትርሓስ ሓፍተይ፣ ከም ትፈልጥዮ ከኣ እንዳ ቶማስ ዓርከይ ቁሩብ ምስኦም ተጸጊሞምለይ ነይሮም። እንደገና ከኣ ሰይጣን ከሲስኒ ብሓሶት ብዘይወዓልኩዎ። በስመ ኣብ ወወልድ ወመንፈስ ቅዱስ፣ እንታይ ምኽሳሱ ሰይጣን ደኣ? በቃ ዘይገበርኩዎ ዘይወዓልኩዎ ነገር እቲኣ ሰበይቲ ቶማስ ንሰብኣያ ኣዕሊላቶ፣ ንሱ እውን ሓሪቑ ንዓይ ብዘይወዓልኩዎ በቃ ሕማቕ ተኣሽሙ ኢላ ተዛሪባቶ ብዘይገበርኩዎ ኣነ እንከላይ በቃ ዋላ ሓንቲ እንታይ እሞ ኩሎም ካብ ፍቕሪ እግዚኣብሔር ዝዓቢ የለን፣ ይቕሬታ ኢለሎም ወፂአ። እዋይ በስመ ኣብ ወወልድ ወመንፈስ ቅዱስ፣ እንታይ ትብል ወደይ? ቁሩብ ከ እንታይ እቲ ሽግር? እንታይ እያ ኢላ? እንታይ እያ ገይራትካ? እወ እቲ ሽግር ኣብኣ ኣይኮነን፣ ናይ ሸይጣን መዓልቲ እዩ። ሸይጣን ብኣ ገይሩ ፈቲነኒ። ኣነ ኸኣ ተጻዊረዮ፣ ብሓይሊ ኣምላኽ ኩሉ ተጻዊረዮ። ኣብ መወዳእታ ግን ከምዚ ትርእዮ ዘለኺ ኣጋጢሙ። ከምኡ እንድዩ። ናይ ለዘበን ኣዋልድ በቃ ገለ ዓይነት ሰይጣን እዩ ሰይሩና ዘሎ። ንሰን ኣይኮናን፣ እቲ ርጉም ሸይጣን ደኣ እምበር። ደሓን ዲያቆነይ፣ እንቋዕ እሞ ጥራይ ንስኻ ነቲ ሰይጣን ብጽቡቕ ሰዓርካዮ። እወ፣ እንታይ ደኣ፣ ብሓይሊ ኣምላኽ ዘይሰዓር የለን። ደሓን፣ ሕጂ እንቋዕ ብሰላም እሞ መጻኻ። ኣነ ኸማን በቃ ብዙሕ ነገር፣ ብዙሕ ግዜ ክረኽበካ ጽዒረ፣ ኣጋጣሚ ግን ምስቲ ኣብቲ ዝነበርካዮ ኣነ ኸኣ ክረኽበካ ኣይከኣልኩን። ዲያቆነይ፣ ናተይ ህይወት ከማን ጽቡቕ ኣይኮነን። ፍቓደኛ እንድሕር ኴንካ፣ ኩሉ ናተይ ህይወት ሽግረይ ከዕልለካ ፍቓደኛ ዲኻ? እወ፣ ትርሓስ ሓፍተይ፣ እግዚኣብሔር ዘይፈትሖ የለን። ኣነስ ከማኺ እንድየ ነይረ። እንታይ ነይሩ ደኣ? ኣዕልልኒ እስከ በሊ። ጽን ኢልካ በል ስምዓኒ፣ ኩሉ ህይወተይ ዘርዚረ ክነግረካ እየ። ብጣዕሚ ኣብ ካምፒ ዝፈትዋ ሰብ ነይራ። ኣብ ካምፒ ኢና ተላሊና ምስታ ሰብ። በቃ ኣነ ሰብ ኣይነበረንን፣ ንሳ እውን ከምኡ ሰብ ኣይነበራን። ብልበይ ዝፈትዋ ዛይድ ማለት እዩ። ከምኡ ከዓ ደቂ ካምፕና ዝነበሩ ከዓ ብዙሓት ኣሕዋት ነይሮም ምሳና። ብዝኾነ ግን በቃ ኣነ እንድዒ እንታይ እየ ኮይነ ኣብዚ ካብ ዝመፅእ ብጣዕሚ እየ ተቐይረ። ፅቡቕ ናይ ሰብ ኣይምነን እየ ካብ ኩሉ። መሓዛይ ፅቡቕ ህይወት ክትመርሕ ክሪኣ ከለኹ ብጣዕሚ ኣነ በቃ ናይ ሰይጣን ነገር ይስዕረኒ። ንሕማቕ ይደፋፍኣ። ወላ ኸማኔ በቃ ፅቡቕ ናታ ኣይደልን እየ። ናታ ጥራይ ዘይኮነ ናይ ማንም ሰብ ፅቡቕ ኣይደልን እየ። ፅቡቕ ተኸዲነን ክርኢ ከለኹ፣ ፅቡቕ ናብራ ገይረን ክርኢ ከለኹ ብጣዕሚ ሕማቕ ይስምዓኒ። እዚ ግን በቃ እንድዒ እንታይ እሞ ንዓኻስ ብጣዕሚ እየ ተሓጒሰ ሕጂ ስኻ ምምፃእካ። ኣብ ውሽጠይ ዝነበረኒ ሽግርስ መን እዩ ዘፋትሐኒ ኢለ እየ ዝሓስብ ነይረ። ክገርመካ ዲያቆነይ፣ ናይ ዛይድ መሓዛይ ጥራይ ዘይኮነ ናይ ማንም ፈታዊ ፅቡቕ እየ ክርኢ ዘይደሊ። በቃ ዝኾነ ነገር ፅቡቕ እንድሕር ርእየ ዓይነይ በቃ ደም እዩ ዝመልኣኒ። ኣነስ ኣብቲ ባሕርን ካልእን ደኣ ገለ ነገር ሰይሩና ከይከውን? በቃ ሰብ ክደክም እምበር ላዕሊ ክኸውን ኣይደልን እየ ኣነ። እንድዒ ዲያቆነይስ ብምንታይ ክፍታሕ ይኽእል? ኣታ ዲያቆነይ፣ በጃኻ ሓግዘኒ። እግዚኣብሔር ኣምላኽ ካብ ዘለኽዎ ህይወት ከገላግለኒ ይኽእል ዶ? ሕጂ ብልክዕ ኣብታ ትኽክለኛ መፍትሒ መፂኣ። ኣቲ ትርሓስ ሓፍተይ፣ እዚ ናትኪ ደኣ እሞ እንታይ ኮይኑ? ንዓይ ካብ ምንታይ ዓይነት ህይወት ድዩ ውፂእኒ? ህይወተይሲ ካበይ ናበይ ድዩ ተቐይሩ? ሓይሊ ኣምላኽ ዘይቅይሮ የለን። እምበር ከ ትርሓስ ሓፍተይ፣ ትደሊ ድሌት ኣለኪ ክትቅየር? ዲያቆነይ፣ እንድሕር ሓጊዝካኒ ደኣኒ፣ በቃ እንዳ ብጣዕሚ እየ ናብ እግዚኣብሔር ክምለስ ዝደሊ። በጃኻ ሓግዘኒ። እቲ ሓይሊ ናተይ ኣይኮነን፣ ካባይ ኣይኮነን እቲ ሓይሊ። እቲ ሓይሊ ናይ እግዚኣብሔር እዩ። ድሌት ተለኪ እግዚኣብሔር ክቕይሮ። ትርሓስ ሓፍተይ፣ ድሌት ተለኪ ደኣ እሞ በቃ ኣምላኽ ናብ ልብኺ ክመልሰኪ ብሓደ ኮንና ንጸሊ። እሺ ዲያቆን ሓወይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በሥላሴ ስም ትማፀን ቅድስት ቤተክርስቲያን ካብ ሕማም ህይወት ኣውፅኣና። ብሓይሊ ምርሓና። ካብ ሕማቕን ክፉእን ኣድሕነና ኣምላኽ ኣቦ። ኩሉ ብሓይልኻ እሞ ፈጣሪ ዘይከኣለካ የለን። ኣምላኽ ኣቦ ስምዓና። ካብ ሕማቕ ኣድሕነና ኣምላኽ ኣቦ። መገዲ የማን ካብ ዘለኹ ህይወት ኣናግፈኒ እዩ። ኣምላኽ ኩሉ ኦ እግዚኣብሔር ኣቦይ፣ ነዞም ኩሎም ዝበደልክዎም ሰባት ይቕረ ክሓተሎም ፍቓድካ ግበረለይ። ኦ ኪዳነ ምሕረት ኣደይ ሓግዘኒ። ኦ ኣምላኸይ ሓግዘኒ። ንጹህ ልቢ ፍጠረለይ። ኣብ ቅድሜኻ ተደፊኤ ልምነካ ኣለኹ፣ ይቕረ ግበረለይ። ዝበደልክዎም ሰባት ከዓ ይቕረ ክገብረሎም ፍቓድካ ይግበረለይ እግዚኣብሔር ኣቦይ። ኦ ኣምላኸይ፣ ሎማዓንቲ ንዲያቆን ሰዲድካለይ። ኩሉ ኣበሳይ ደምስሰለይ፣ ይቕረ ግበረለይ እግዚኣብሔር። በቃ ትርሓስ ሓፍተይ ሓፈል እሞ እግዚኣብሔር ይቕረ ይበሎ። ንስኺ ጥራይ ካብ ሕጂ ኣይትሕመቒ። ርኢኺ ኣለኺ ትርሓስ ሓፍተይ፣ እዚ እየ ዝበልኩኺ። ናብ ኣምላኽ ብልብኻ እንተቐሪብካ ዘይቅበለልካ ምኽንያት የለን። ሕጂ ኩሉ እቲ ብልዕሌኺ ዝነበረ ሰይጣን ኩሉ ተሰይሩ እዩ። ኩሉ በቃ ሓድሽ ህይወት፣ ሓድሽ ኩሉ ነገር በቃ ተሓዲሱ እዩ። ኣምላኽ መስገን ዲያቆነይ፣ የቐንየለይ። ቀጻሊ ይግበረለይ። ንኣምላኽ ኢኺ ተመስግኒ። ኩሉ ግዜ ኣምላኽ እንድሕር ኣመስጊንካዮ ጸሊኻዮ ዘይስምዓልካ ምኽንያት የብሉን ትርሓስ ሓፍተይ። ሓቅኻ ኣለኻ። ኣብ ትሕቲ እግዚኣብሔር ከኣ ንዓኹም ንምንታይ ድዩ ኣገልገልቲ እግዚኣብሔር ኮይንኩም? ተፈሊጡኒ ከማን፣ በቃ እንዳተፈለጠኒ ገለ ነገር ተቐንጢጡ ካብ ነብሰይ። ዲያላይታይ እስከ ሓንቲ ጥዕምቲ ፊልም ኣላ ከርእየኪ እየ። ኦኬ። እዛ ንጣብ ዝኽሪ ሰሙን ትከታተልያ ዶ? ኖ፣ ኣይከታተላን እየ። እውይ፣ ኣነ ብጣዕሚ ተሃዊኸ ኣለኹ ንዓ ንኽሪኣ እምበር ክሳብ እንታይ እዩ ዝበሃል በፂሓ ኣላ። ከም ስድራ ጌራቶ ዘመራት ሓዋ ገለ ምሽ ከጋፋዕ ከሎ ገለ፣ ኩሉ ነገር ኣይፈለጠትን ዘላ ክሳብ ሎሚ ጓሎም ከም ዘይኮነስ ኣይፈለጠትን ዘላ። ኦኬ፣ ሕጂ ኣብ ቤት ፍርዲ ቴሌፎን። መርሓባ፣ ከመይ ቀኒኻ? ቆልዓ ከመይ ኣሎ? ሰላም? ቆልዓ ደሓን እዩ። ቆልዓ ደሓን እዩ። ጽቡቕ ኣሎ። ሄሎ፣ ስምዓኒ። ድሕርዛ ሕጂ ኣብታ ቴሌፎን እዚኣ ከይትድውል። ባዕልኻ ፍለጥ። ብዛዕባ ቆልዓ ይኹን ብዛዕባ ዝኾነ ነገር ከይትሓትት። ኣብዛ ቴሌፎን እዚኣ ምድውል ካብ ሎሚ። ስምዓኒ፣ ጉዳይ ዶ ወላ ገለ ዝበለ እንታይ ኮይኑ ይፈልጥ? ኣብዛ ቴሌፎን እዚኣ ገጽካ ደውል እሞ ባዕለይ ዝገብሮ ኣለኒ። ብዛዕባ ወድኻ ሕሰብ። ተጸሚመካ እየ። ሳልሳይ ግዜ ደውል ኣብዛ ቴሌፎን እሞ ወድኻ እውን ኣይክትረኽቦን ኢኻ። ሓራይ? ዝዛረበካ ዘለኹ ከኣ ናይ ብሓቂ እዩ። ተጸሚመካ እየ። ቻው። ስምዕኒ፣ ካብ ብሕጂ ሳልሳይ ግዜ ምዛ ቴሌፎን እዚኣ ክትዛረቢ ምስ ረኽበኪ ነብስኽን ውላድክን ሕለይላ። ሓራይ? ከርእየኪ እየ።